ሻዕብያ ክዛረብ ከሎ እስከ ንስማዕ ደሓን። ንሻዕብያ ዝሓሚ ብዙሕ እንድዩ። ዝስማዕ ዘሎ ምድፋር ናይ ሉዓላውነት ብዙሕ ከሻቕለና ዝኽእል ከም ዘይምዃኑ ርዱእ እዩ። ንምንታይ እዞም ሕጂ ዝጽለሉ ዘለዉ ሓይልታት ይትረፍ ናይ ጎረቤት ሃገር ሉዓላውነት ሰጊሮም ከመሓድሩ ንገዛእ መሬቶም ንገዛእ ህዝቦም ክጥርንፉ ዘይከኣሉ ዝዓበዱ ሓይልታት ስለ ዝኾኑ ከም ቀደምና መስመርና ኣስጢምና ከም ቀደምና ሓድነትና እንዳሓለና ነዚ ዘይኮነ ኪንኡ ዝኸይድ ተጻብኦ እውን ክንገጥም ከም ንኽእል ኣየጠራጥርን እዩ። ኩሉ ሳዕ እቲ ንሕበነሉ ብተፈለና ኢና ንብለሉ ንጃህራ ዘይኮነ ብናይ ገዛእ ርእስና ዓቕሚ ብናይ ገዛእ ርእስና ኣተሓሳስባ ከይደነንና ከይተማእዘዝና ተለኣኣኽቲ ከይኮንና ክንነብር ስለ ዝመረጽና እዩ እቲ ሓጢኣትና። ነዚ ዋጋ ንኸፍለሉ ኣለና። እንተወሓደ ግን በዚ ዋጋ እዚ ክብረትና ሓሊና ኣፍ ልብና ነፊሕና ክንከይድ ዝኸኣልና ጭዋ ህዝቢ ኮይንና ንነብር ኣለና። ካባና ንላዕሊ። ኣብሰሉትሊ። ስለዚ እዚ እቲ መልእኽቲ ካብ ኤርትራ ዝወፅእ ዘሎ ኣቐድም ኣቢሉ ዝወፀ ምስዚ ሕጂ ዘሎ ኩነታት ድማ ፅቡቕ ዝኾነ መብርሂ ነቲ ዘሎ ኩነታት ዝህብ ካብ መራሕቲ ናይ ኤርትራ። ኣብ ዓለም ኩሉ ግዜ ዝዘረብ ዘረባ ኣሎ። ኣብ ቅድሚኹም ከማን ደጊመ ይዛረቦ፣ ቅድሚኹም እኳ ክዛረብ ሕፍረት ይስማዓኒ እዩ። ቸጉቬራ ይዛረብ። ናይ ቸጉቬራ ታሪክ ኣሎ። ኣብ ኤርትራ ግን ዓሰርተታት ቸጉቬራት ኣሎ። ኣብ ኤርትራ ተረዩ ዘይፈልጥ ታሪክ ዓሰርተታት ቸጉቬራት እዮም ዘለዉ። ኣብ ሓደ ቸጉቬራ ኣብ ዓለም ግን ሓደ ተረኺቡ ዓለም ሙሉ ትጽሕፈሉ። ኣብ ኤርትራ ዘለዉ ህዝባዊ ግንባር ዘፍረየቶ ቸጉቬራታት እዚኦም ከ ትማሊ ትማሊ ኣብ ኢትዮጵያ ከም መራሕቲ ኮይኖም ኣመሓደርቲ ኮይኖም ዘለዉ ካበይ ዝመጹ እዮም? እንፈልጦም ኢና፣ ትፈልጥዎ ኢኹም። ካብ ህዝባዊ ግንባር ተፈልፊሎም ህዝባዊ ግንባር ዝሰደደቶም ዝመልመለቶም እዮም። ሓንቲ ቃል ክቡር ጀኔራል ወዲ ኤፍሬም 88 መስዋእቲ ምስ በዝሀ ካብ ግንባር ተሳሒቦም። ኣነ እኳ ሽዑ እዛ እግረ ኢደይ ተሃሪመ ሕክምና ደቂሰ ነይረ። ተሴራ ኢደይ ብሮራ መሳምር ርብራብ ካብኡ ተጸዊና መጺናስ ህዝባዊ ግንባር ጽባሕ መስዋእቲ ስለ ዝበዝሐ ኣብዚ ግንባር ምርብራብ ሮራ ምሳይ ብኩሉ ግንባራት ህዝባዊ ግንባር ጽባሕ ንታሪክ ትደለየኩም እያ። ኩሉ ሰብ ከ ክስዋኣና ኣይንደልን ኢና ኢሉ ተዛሪቡ ምስ ክቡር ስዉእ ብጻይ ሰይድ ዓብደላ። ሰለስተ መዓልቲ ሰሚናር ተኻይዱ። ንሕና ኸኣ ህዝቢ ኤርትራ ሓንቲ ህይወት ዘይኮነስ ክልተ ሰለስተ ህይወት ወላ እንተትህልወና ክንስዋእ ኢና እምበር ተመሊስና ክፍልታት ኣይንምደብን ኢና ተባሂሎም ተኻእቲኦም ኣብቲ ዝነበረሉ ኣሃዱ ተመሊስና ኬንና። ስለዚ ክብሪ ህዝባዊ ግንባር መግለጺ ስለ ዘይብሉ ነዚ ክብሪ ብኣትካ ክነብዕሎ ዘብጽሓና ንኩልኹም የቐንየልና። ናይ ብሓቂ ነቲ ታሪኽ ናይ ህዝቢ ኤርትራ ዝፈልጦን ዝወዓሎን እዩ ክዛረበሉ ዘለዎ። እዚ ድማ ሓደ ካብቲ ኣገዳሲ ተልእኾ ናይቲ ህዝቢ ኤርትራ ክኸውን እዩ። ነቲ ታሪኽ ኣብ ምጽሓፍን ኣብ ምትሕልላፍን ዓቢ ዓቢ ስራሕ ይጽበየና ከም ዘሎ ምግንዛብ የድሊ። ኦራይት፣ ናብ ጽምዶ ገጽና ድማ ካብ ጽምዶ ዝወጽእ ዘሎ ሓደሽቲ ስእልታት ክንርኢ። What's going on? ሰን ሕጂ ኣብዚ ኣለዋ መርዓ ገይረን ገለ ቅድሚ ሕጂ ክመጽእ ኣይከኣልኩን። ሕጂ ኣጋጣሚ እዚ ኩነታት እዚ ብምፍጣሩ ምስ ኣሕዋተይ ውዒለ ገለ እኸድ ኣለኹ ማለት እዩ። ሕጂ ምስ ሓወይ ከማን ተራኺበ ኣለኹ ማለት እዩ። ካብ ኢትዮጵያ እዩ መጺኡ እዚ ሓወይ። እወ፣ እወ፣ ጽቡቕ ኣለና። ከምዚ ኢልናሲ ንኹሉ ግዜ። እዚ ንዘመናት ተፈላልዩ ዝነበረ ህዝቢ ከምዙይ ብሓባር እናሰሓቐ፣ እናተሰዓዓመ፣ እናተጻወተ ብሓባር ክውዕል ካብ ምርኣይ ንላዕሊ ዘሐጉሰኒ ነገር የለን። ናይ ጽምዶ ዝጸንሐ ድምቀት ሂቡ ዝያዳ እምበር ዓመት ዓመት ከምዚ ዳርጋ ፌስቲቫል ናይ ኤርትራ ጌርካ ውሰድ። በቃ እዚ ሕጂ ሰላም ኮይኑና ዘሎ ቀጻሊ ክኾነልና ኣለዎ። ድሕሪ ሕጂ ኸዓ ሕማቕ ኣይንርእን እንሻኣላህ። ነዚ ሕጂ ዝኸይድ ዘሎ ናይ ሰላም ጉዕዞን እግዚኣብሔር ኣምላክ ይተሓወሶ። ሰላም ደኣ ሰላም፣ ሰላም ደኣ ሰላም፣ ሰላም። ደስ ዘብል ብሓቂ ሄሪ ሊንክ ናይ ብሓቂ ጽቡቕ ስራሕ። ኣለና ብጣዕሚ ደስ ይብል። ኩሉ ህዝቢ ኤርትራ ህዝቢ ትግራይ የውሃና ንብል። ቀጺልና ከዓ መተዓቢተይ ከተማ ዛላምበሳ ኣብ ደገን ኣብ ወፃእን ዘለዉ ደቂ ዛላምበሳ ብጣዕሚ ብጣዕሚ እንኳዕ ንኸምዚ የብቅዐና ኢለ ሰላም ይብል። ብጣዕሚ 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 ሎሚ ከም ተወለድና ኮይኑ ይስምዐኒ ኣሎ። ሎሚ ከም ተወለድና ኮይንና ንስምዐኒ ኣሎ። ተመስገን ተመስገን ተመስገን። እንኳዕ ሰላም ኮነ፣ እንኳዕ እሰይ ሰላም ኮነ፣ እንኳዕ እሰይ፣ እንኳዕ እሰይ፣ እንኳዕ እሰይ። ወሰን የብሉን ሓጎሰይ፣ ወሰን። ኣስገዶም ይበሃል። ናይ ዓሲምባ ዲሞክራሲያዊ ፓርቲ ኣቦ ወንበር እየ። ካብ መቐለ እየ መፂአ። ኣቡነ ኣንበስ ምስቲ በዓል እውን ተኣሳሲሩ ብጣዕሚ ብፍሉይ ድምቀት እዩ ዝበዓል ዘሎ። ናይዚ በዓል እዚ፣ ናይዚ ታሕጓስ እዚ ተኻፋሊ ብምዃነይ ብጣዕሚ እየ ዝሕጎስ። ታሕጓሰይ ወሰን የብሉን። እዚ ንዘመናት ተፈላልዩ ዝነበረ ህዝቢ ከምዙይ ብሓባር እናሰሓቐ፣ እናተሰዓዓመ፣ እናተፃወተ ብሓባር ክውዕል ካብ ምርኣይ ንላዕሊ ዘሐጉሰኒ ነገር የለን። ፅምዶ ክንጅምር ተለና ያው ከምዚ ዓይነት ዓብዪ ውፅኢት ከም ዝርከቦ ንዘላቂ ረብሓ። ከም ንሪኦ ዘለና ፅምዶ ናይ ብሓቂ ፅቡቕ ፍረ ኣብ ባይታ፣ ኣብ ሚድያ ዘይኮነ ኣብ ባይታ ፅቡቕ ፍረ ከፍሪ ከጀሚሩ ከም ዘለዎን ተስፋ ንገብር። እዚ ኣምላኽ ድማ ምሉእ ክገብረሉ ንሕብረተሰብና፣ ነቲ ህዝብና ምሉእ ክገብረሉ፣ ከምቲ ጥሉል ክራማት ዘሎ ንሰምዖ ዘለና ሓንቲ ካብ ኤርትራ ጋዜጠኛ ሰርፀ ዮናስ ፖስት ዝገበራ ረይዎ፣ እዚ ኣብ ከባቢ መንደፈራ ዘሎ ጣፍ ናይ ኤርትራ እዩ። ናይ ብሓቂ ህጡር ክራማት ከም ዘሎ እዩ ዝንገር ዘሎ። ከምዚ ዓይነት ስእሊ ክንርኢ ከለና ድማ ልብና ብሓጎስ ብተስፋ ይሰራሰር። ሓረስታይ ሃገርና ድማ ካብ ግራቱ ምሉእ ክረምቲ ፅዒሩ ርሂፁ ደኺሙ ፍረ ፃምኡ ረኺቡ ነዛ ንምልእቲ ዓመት እውን ልዕሊኡ እውን ከንቀሳቕሶ ዝኽእል መግቢ እንተረኺቡ ነቲ ካልእ ሽግር ኩሉ ንክብድሆ ይኽእል። I hope ከምቲ ጥሉል ክራማት ድማ ተስፋ ናይ ሰላም ድማ ኣብ ዓድና ይመፅእ ይኸውን። ለንቀነ ምናልባት ኣብ ሶሻል ሚድያ እንተተኸታቲልኩም ሓንቲ ቪድዮ ወፂኣ ኣላ። እስከ ቁሩብ ከርእየኩም፣ ካባ ኣቐድም ኣቢላ ዝወፀት ክትከውን ትኽእል እያ፣ ግን እስከ እናረኣናያ ንቐፅል፣ ክምለሳ እያ እዚኣ። Is coffee. Eritrea was an Italian colony, and they definitely brought their coffee here. Not to mention, the original coffee comes from Ethiopia. All travelers face surveillance and a need for special permits to leave the capital. It's no surprise that many people refer to this nation as the North Korea of Africa. There's no freedom of speech, no free press, no social media, and military service can last a lifetime. Yet, somehow, Italian culture still lingers from the colonial period. They didn't just bring gelato and architecture, they also brought their religion. It's Sunday morning, so I made it to a ማለት ብዙሕ እንድዩ ዝዛረብ፣ ዋላ እቲ ቤተ ክርስትና እሶም ከም ዘምፅእሉ ኣብ ናይ ጥልያን ግዜ ከም ዝመፀ ገለ እዩ ዝነግር። ብዙሕ ኣከራኸርቲ ነጥብታት ኣለዎ፣ ግን ብዙሕ ገፃት ናይ ኤርትራ ድማ እዩ ዘውፅእ። እቲ ኣንግልስ ንሱ ዝርእዮ ደስ ዘብለኒ፣ ደስ ኢሉኒ ገለገለ እዩ። ገሊኡ of course ኩሉ ግዜ ከም ንፈልጦም ንኤርትራ ከም ኣርእስቲ ክገብርዋ ከለዉ ኩሉ ግዜ ዝድውና ኣርእስቲ እዮም ዝመርፁ። ስትሬንጅ ዝኾነት ሃገር ወይ እውን ዘይንቡር ዝኾነ ሃገር፣ ዝተነፀለ ሃገር፣ ሰሜን ኮርያ ገለ እናበልካ ነቲ ክሊክ ባይት፣ ነቲ ሰብ ዝርእዮም ኣቴንሽን ንክስሕብ። እቲ ዝገርም ድማ ብዙሕ ሰብ እዩ ዝርእየሎም ዘሎ። ሕጂ ኣብቲ ውሽጢ ብዙሕ ፅቡቕ እዮም ዘምፅኡ፣ ግን ናይ ድሕርቲ ምዃና እቲ ሃገር ከዓ ኩሉ ግዜ ይጠቕሱ እዮም። እዚ ከዓ it pains us ንዓና ከም ኤርትራውያን ብኡ ጥራይ ክንግለፅ ደስ ኣይብለናን እዩ። እቲ ፅባቐ ኣብዚ ቪድዮ ዘሎ እቲ ህዝቢ ኤርትራ ዘለዎ ፅባቐ እዩ። ዳርጋ ኩላቶም ዝሰማምዑላ እንተሎ እቲ ህዝቢ ህያዋይ፣ ለዋህ፣ ደንጋፂ፣ ፈታዊ ጋሻ፣ መኽበሪ ጋሻ ምዃኑ ይነግሩ እዮም። Very interesting asset ማለት እዩ። But when it comes to technology ቁሩብ ይስምዓና እዩ of course፣ ግን ክቕየር ዝኽእል እዩ ከዓ ንሓዋሩ ከምኡ ኢሉ ዝነብር ከም ዘይኮነ ብዙሓት ሰባት ነቲ ቴክኖሎጂ ድሒርናሉ ዘለና ወይ እውን ተሪፍናዮ ዘለና ብፅቡቕ ዝርእይዎ ኣለዉ። ካብ ኢንተርነትን ካብ ዓጀውጀውን ወፂና ብሰላም ክንንቀሳቐሰሉ ንኽእል ኩነታት ይህሉ ኸውን እዮም ዝብሉ። ኣብ ባንኪንግ ሴክተር ተኾነ ድማ ምሉእ ብምሉእ ብካሽ ዝኸይድ ሃገር ምዃኑ እዩ ዝነግር። ግን ብርግፅ ንዓይ ደስ ዝበለትኒ ካብቲ ኩሉ ንሱ ዝገበሮን ዝብሎን ናብ ከተማ ከረን ከይዱ ዝገበሮ እዩ። ብፍላይ ኣብዚኣ ኸዓ ያ እቲ ነገራት ኣሪጉ ከም ዘሎ ገለ የባጩ እዩ፣ ቴክኖሎጂ ዘይብሉ ኩሉ ብጉልበት እዩ ገለ እናበለ ይዛረብ እዩ። ግን ኣይንሕዘሎም ኢና፣ ምክንያቱ ኣብ ካልእ ዓለማት ሃብታማትን ገለን ስለ ዝዞሩ እውን ናይ ኤርትራ ፅቡቅ ክብሉላ ዘገድዶም ሓይሊ እውን የለን። Village is called Halib Mental. It's just like a ኣብዚኣ ግን ናብ ሓሊመንተል ትብል ዓዲ ናይ ዓዲ ብሌን ከይዱ፣ I don't know፣ ናብ ሓሊመንተል ናይ ቱሪስት ኣትራክሽን ኮይና ኣላ። ኣነ ከም ዝረኣኽዋ ግን for a good reason እቶም ኣብቲ ቦታ እቲ ነዚ ቆልዓ ረእይዎ ጽንሕ ኢልኩም ከርእየኩም እየ ነዚ ቆልዓ ምስኡ ክዘራረብ። Yes. Where's the wedding? The wedding is by this. Come with us. Parla italiano? No, you speak Italian? Yes. You do? Why do you speak Italian? I learn in the phone. What do you like better, English or Italian? What's better for you? My favorite language is English. You speak Arabic? Yes. ትግርኛ፣ ብሌን፣ Arabic፣ ትግሬ፣ English, Italian. What? How old are you? I old are you 11. You speak seven languages? Yes. What? That's crazy. That's crazy. እዚ ትሪእዎ ዘለኹም ህፃን ወዲ 11 ዓመት እዩ። ሸውዓተ ቋንቋ ድማ ይኽእል። ካብ ቴሌፎኑ እዩ ድማ ዝመሃር ፅንሕ ኢሉ ክትሪእዎ ኢኹም። I'm really amazed. I mean፣ እዚ ኣብ ሓሊመንተል እዩ ዘሎ። ኣብ ኣስመራ ኣብ ፍሉይ ቤት ትምህርትታት ዝመሃር ሰብ ኣይኮነን እዚ። ስለዚ ኣብ ሓንቲ ዓዲ ብሌን ካብ ከረን 11 ኪሎ ሜትር ርሒቓ ዘላ እያ። But ሓደ ሓደ ግዜ ኣብ ኤርትራ ዘሎ ጽባቐ ናይ መንእሰያት፣ ብልሒ ናይ መንእሰያትና ከምቲ ዝድለ ኣይነንብቦን ኢና ዘለና። There's this beauty ኣብ ኤርትራ ኦርጋኒክ ዝኾነ ጽባቐ ኣሎ ናይቲ ህዝቢ ማለት እዩ፣ ዘይተበከለ ሕብረተሰብ። ናይ ቁሩብ ንስማዕ። It's amazing. What is crazy, amazing? Unique. This is my new friend Abdul Majid. He speaks seven languages and he's only 11. And he drives a Toyota. He's guiding us to the wedding because we don't know where we're going. The man is feet in this. Where's the woman? Where's the woman? The woman is feet in the houses. So this is for the eating food. ኣብ መርዓ ናይ ብሌን መፂኦም እልፊ ዩቱበራት ክወራዘዩሎም ክርኢ ከለኹ ይስምዓኒ እንዲ፣ ግን ደሓንካ ጽባቐ ናይቲ ሕብረተሰብና ኸ የርእየልና ስለ ዘሎ እምበር፣ መኽበሪ ጋሻ ህዝብና መስኪን፣ ማንም ተራ ሰብ እዩ፣ እዚ ፍሉይ ሰብ ኣይኮነን። ግን ንማንም ሰብ ክሳዕ ክንደይ ሓፍ ኮፍ ይብሉ። እቲ ህዝብና ሲ ጌና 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 ኦሪጂናል ህዝቢ እዩ፣ ዘይተበከለ ዘይተተንከፈ ህዝቢ እዩ። ህዝቢ ኤርትራ ንጹህ ህዝቢ እዩ፣ ንጋሻ ዓብዪ ክብረት ዘለዎ። እንታይ እዩ እዚ ሰብ እዚ? ተራ ዩቱበር እዩ። He's not any ፍሉይ ነገር ኣይኮነን፣ ፍሉይ ዲፕሎማት ወይ ገለ ኣይኮነን። ግን ንተራ ሰብ እውን ክሳዕ ክንደይ ክብረት ከም ዘለዎም፣ ከመይ ይከናኸንዎ ግን ይገልጽ እዩ። ካሱ ዋላ እቲ ኮሜንት ሰክሽን ናይቲ ቪድዮ ብዙሓት ዕድለኛ ኢኻ ከምዚ ዓይነት ምክብኻብ ናይቲ ህዝቢ ከተስተማቕር ዝኸኣልካ እናበሉ እዮም ዝፅሕፉሉ። እቲ ኤርትራ ብቴክኖሎጂ ወይ ብካልእ ዘይረኸበቶ ብፅባቐ ናይ ህዝባ፣ ብፍሕሽውነት ናይ ህዝባ፣ ምቕሉልነት ናይ ህዝባ ብኡ ገይሩ እዩ ዝኸዘም። እቲ ወዲ ግን እንታይ ፈትዋ ኣነ፣ ዕቡይ ኣይኮነን ወይ እውን ከምዚ ኣይፈትዎን እየ ገለ ዝብል ኣይኮነ፣ ንኩሉ ክፍትን ዝፍትን እዩ። እዚ ከዓ ብዙሕ ሃገራት ዝዞረ ትራቨለር ናይ ዓለምና ስለ ዝኾነ we understand that ከምዚ ጃጅመንት ወይ ከዓ ፍርዲ ዘለዎ ወይ እውን ንዕቀት ዘለዎ ገለ ሰብ ኣይኮነን። ንሰባት ክብሪ ዘለዎ እዩ። ኣነ ድማ ከም ብሌናይ ኣዴታተይ ብምርኣየይ ደስ ኢሉኒ። እቲ ፅቡቕ ነገር ድማ ንፍሉይ ነገር ተዳልዮም ንዑ ኢሎም ዝቐረቡ ኣይኮነን። ጀስት ኣብ መርዓ ይመፅዎም and the respect they are showing a little bit ዝተጋነነ ሪስፔክት እንድዩ፣ ግን ፅቡቕ ከዓ ንማንም ሰብ ንዝገብረልካ ጥራይ ዘይኮነስ ንተራ ሰብ እውን ፅቡቕ ዝገብር ህዝቢ ከም ዘለና ኣብ ኤርትራ፣ I think ከባቢ ፍርቂ ሚልዮን ሰብ ርእይዋ ነይሩ እታ ቪድዮ። And እዚኣ ገጽ ናይታ ቪድዮ ጥራይሲ ነቲ ኣብ ኤርትራ ዘየለ። ካልኣይ ድማ I'm really happy. I mean, look at this. እዚ ገጠር ናይ ኤርትራ እዩ። ኣብ ገጠር ኤስታብሊሽመንት ናይ ኤርትራውያን ረእይዎ። It's a beautiful, beautiful ማለት እቲ ስታንዳርድ ናይ ህይወትና ኣብ ከተማ ዘሎ፣ ኣብ ካፒታል ከተማ ዘሎ ወይ እውን ኣብ ካልእ ከተማ ዘሎ ዘይኮነ ኣብ ተራ ዓዲ ዝነብር ህዝብና እውን ፅቡቅ ዝኾነ ስታንዳርድ ዘለዎ ምዃኑን and I am really እቲ ዋላ እቲ ዩቱበር ከማን በዚኣ እዮም ብዙሓት ሰባት ፈትዮሞ። ኤርትራ ድኻ ሃገር እዩ፣ ኢንተርነት ዘይብሉ፣ ቴክኖሎጂ ዘይብሉ ይብሉ፣ ግን if you look into their life ፅቡቅ ህይወት እዩ እዚ፣ ሕማቅ ህይወት ኣይኮነን። I mean, they are ኣብ ዝኸደ ከዓ ቡን ይገብሩሉ ገለ። I'm like, he's lucky፣ ዕድለኛ እዩ ከምዚ ዓይነት ዕድላት ብምርካቡ ምዃን። ድሓን ንኤርትራ ከዓ ብዙሕ ከየዳኸመ ስለ ዘውፃልና ድማ ድሓን ሪስፔክት ንቦ። ግን it's okay፣ ሓደ ሓደ ግዜ ነዞም ዩቱበራት ኣመና ክብሪ ንቦም ኣለና። I hope ኣብ ገለ ሽግር ከይፈጥሩና ይፈርህ ኣነ። ተባዕትዮ ኣሕዋትና ክትከውንላ ትኽእል ብኣ ክጅምር። ሕጂ ከም ብዙሓት ንፈልጦ ኣብ ደቂ ተባዕትዮ ዝርከብ ቀንዲ ናይ ወሲብ ሆርሞን ቴስቶስትሮን እዩ ዝበሃል። ሕጂ እዚ ሆርሞን ዝጸሉ መግቢ ወይ ቀመም ንሓይሊ ወሲብ ናይቲ ወዲ ተባዕታይ ከዓ ይጸሉ ማለት እዩ። ሕጂ ኣብ ዝተፈላለዩ ኣጋጣሚታት ኣብ ዝተገብሩ መጽናዕትታት ከም ዝሕብሮ፣ ጅንጅብል ኣብ ንወዲ ንዘሎ ዓቐን ቴስቶስትሮን ሲ የብዝሖ እዩ። ኣብ ፍረ ነብሲ ዘሎ ዓቐን ኮለስትሮል ከዓ የስተኻኽሎ። ናይ ደም ጽሬት ኣብታ ፍረ ነብሲ ዘሎ ከዓኒ ይሕልዎ። እዚ ኣንቲ ኣንቲኦክሲዳንት ዝበሃል ነገር ማለት እዩ ኣብታ ፍረ ነብስስ ይካየድ ማለት እዩ። ሽዑ እኹል ስርዓት ዙረት ደም ከዓ ናብ ፍረ ነብሲ ከም ዝኸይድ ብምግባር ሲ ንሆርሞን ናይ ደቂ ተባዕትዮስ ከብዝሖ ከም ዝኽእል ነዊሕ ዓመታት ኣብ ዝተኻየዱ ጸብጻብ ወይ ከዓ መታ ኣናሊሲስ መጽናዕታት ሲ ሓቢሮም። ሕጂ ጅንጅብል ኣብ ናይ ቴስቶሮን ሲ ጽቡቕ ጽልዋ ኣለዎ ማለት እዩ። ጅንጅብል ከዓ ብዙሕ ካልእ ጥቕምታት ኣለዎ። ቀዳማይ ሕጂ ከምቲ ቀዲመ ዝተዛረብኮ ከም ኣንቲኦክሲዳንት ይሰርሕ። እዋይ፣ ኣታ እዚ ኢንተርነት ዝብልዎን ዩቱብ ዝብልዎን ሲ ብናፃ ሕክምናዊ ሓገዛት ክትረክብ ከም ዝገብር ተስተውዕልሉ ዘለኹም? We are really lucky ኣብዚ ዘበን እዚ፣ ኣብዚ እዋን እዚ ንነብር ምህላውና። So ዶክተር ሻሮን ሓደ ካብቲ ኣብ ሓካይም ኬድካ ንኽትሓቶ ወይ እውን እንታይ ከም ትብል እውን ክትፈልጦ ዘይትኽእል ኣርእስታት፣ ኣገደስቲ ኣርእስታት ብቋንቋና፣ ብርድኣና ቋንቋ ስለ ተቕርብ ዘላ ዓቢ ክብሪ ኣለኒ። ክንሕግዛን ከነተባብዓን ይግባእ። ንዓኻ፣ ንዓኺ ብቐጥታ ከይጠቕመካ ክእል እዩ። ንብዙሕ ህዝቢ ናትና ግን ብቋንቋ ናይ ኤውሮጳ ይኹን ገለ ንሓኪም ክነግርዎ እውን ዝኸብዶም ነገራት እንተተዛረቡ እውን ከመይ ኢሎም ከም ዝሓቱ እውን መንገዲ ዘትሕዝ ዘረባ ስለ ዝኾነ ናይ ብሓቂ ዓቢ ስራሕ እዩ እዚ። ንዶክተር ሻሮን ክብሪ ክህብ ይደሊ። ሕልፍ ክብል ስለ ዝረኸብኳ እዩ። ብዙሕ ትሕዝቶታት፣ ጽቡቕ ዝኾነ ትሕዝቶታት ከም ዘለዋ ድማ ኩልና ንፈልጥ ኢና። ስለዚ ናይ ሎሚ ኣርእስቲ ኣብዚ ክውድእ ክፍትን እየ። ላይክ ምግባር፣ ሼር ምግባር፣ ርእይቶኹምን ሓሳብኩምን ምግላጽ፣ ንኻልኦት ጽቡቕ ስራሕ ዝሰርሑ ዘለዉ ዶክተር ሻሮን ዶም ካልኦት ኣብዚ ሼር ዝገበርኩም ኣብ ዘለዎ ከይድኩም ክትሕግዝዎም ይምሕጸን። ምስዚኣ ጥዕምቲ ደርፊ ድማ ክገድፈኩም።